Ladies and gents፣ ሰላም ጥዕና ሃበለይ። ከመይ ትኾኑ? ያ፣ ደን ብሰሓቕ ተጀሚርና ብኻልእ ኣዘራርባታይ ማለት እዩ። ኣሜዚንግ ዝኾነ ግዜ እዩ ነይርና ማለት እዩ። It's not time to be professional, guys. ስታንድ ኣፕ ኮሜዲ እውን ክንፍትን ንኽእል ኢና። Let's do it. ሎሚ 2000 ዓመት ምህረት ምልስ ኢልና ተሪእናዮ። ኣቦይ ገብረሃና ሓደ ግዜ ናብ ሓደ ጎረቤቶም ከይዶም እንታይ ገይሮም እስኪ ማይ ሃቡኒ ኢሉ። ወይ ሓንቲ ወሓሎ ሰበይቲ ኸኣ መጽያ ማይ ትህቦም። ማይ ክትህቦም ኮላ ኸኣ ካብ ሓደ ዕትሮ ሽክና ገይራ ሂባቶም። ሽክና ማለት ቀደም ኣባሓጎታትና ዝጥቀምሉ ዝነበሩ መስተይ ማይ። ድሕሪኡ ኣቦይ ገብረሃና ነዛ ማይ ጥዕም ተበላ ቀዛሕዛሕ ትብል ማይ። ቀዛሕዛሕ ትብል ማይ ማለት ከኣ ብኻልእ ኣዘራርባ ነዛ ዕትሮ ከም ገለ ገይሩ ክወስዳ ኣለዎ ኣቦይ ገብረሃና። ኩሉ ግዜ ስማርት ኢሉ እዩ ዝኣምን ኣቦይ ገብረሃና። ነቲ ዋና ገዛ እንታይ ኢልዎ? ነቲ ጎረቤቱ ማለት እዩ። እቲ ዓርከይ፣ ውራይ ኣላትኒ ደኣ። እዛ ዕትሮኻስ ንካህናት ክትኮነኒ፣ ንኽቡራት ሰባት ኣጋይሽ ክትኮነኒ ዘይተለቅሓኒ ኢኻ ኢልዎ። እቲ ጎረቤቱ ኸኣ ሕያዋይ ሰብ እዩ ነይሩ። ኣለቂሕዎ ነታ ዕትሮ ጋይስ። Then do you know what happened ድሕሪኡ? ኣቦይ ገብረሃና ካብ ብልሑ ዝተላዕለ ማለት እዩ ብዙሕ ጌጋ እዩ ዝፈጥር። ብዙሕ ጌጋ ስለ ዝፈጥር ኢኻ ብዙሕ ዘስሕቐና ማለት እዩ። ነታ ዓባይ ዕትሮ ወሲዱ ክልተ ቅነ ገለ ዝኸውን ምስ ተጠቀመላ ነቲ ጎረቤቱ ከይዱ ሓንቲ ንእሽተይ ዕትሮ ሰሪሑ ማለት እዩ። ንእሽተይ ዕትሮ መሊስሉ። ኦኬ? ክመልሰሉ ከሎ ኸኣ እቲ ጎረቤቱ ይተረድኦ። እንታይ እዩ ዝገብረለይ ዘሎ? ኦር እንታይ ዝሰርሓለይ ዘሎ ገለ ኢሉ ተቐቢልዎ ስቕ ኢሉ፣ ስቕ ኢሉ፣ ስቕ ኢሉ። ኣቦይ ገብረሃና ኸኣ እታ ዕትሮ ሓቢኡ ይጥቀመላ እዩ ዘሎ። ኣብ ውሻጠ ማለት እዩ። ሕጂ ኣብ ውሻጠ እንድሕር ተሓቢእካዮ ዝኾነ ነገር ጋይስ፣ ቀደም ሰብኣይ ናብ ውሻጠ ኣይኣቱን እዩ። ናብ ውሻጠ ዝኾነ ነገር ክትሓብእ ትኽእል ኢኻ። ሰበይትኻ ጥራይ ኢኻ ክትኣቱ ዝፍቀዳ ማለት እዩ። ድሕሪኡ ኣቦይ ገብረሃና እቲ ጎረቤቱ እንታይ ይብሎ? እታ ዕትሮ ደኣ ኣይትመልሰለይ እንዲኻ? መዓስ ዲኻ ክትመልሰለይ? ገለ ይብሎ። ኣቦይ ገብረሃና እንታይ ኢልዎ ጋይስ? እታ ዕትሮኻ ደኣ ነታ ንእሽተይ ዕትሮ ናትካ ዝመለስኩልካ ክትሓርስ እንድያ ሞይታ ኢሉ። ንዓ ክትወልድ ሞይታ እታ ዕትሮ። ወይ ጎረቤት ኣይተረዶን። ኣሃ፣ እምበኣር ክትሓርስ ዓሪፋ ኢልካ ኢሉ። ብኡ ተሰናቢቶም ከምኡ ገይሩ ተበሊጹሉ ብለኩም። ሰብ ቀደም እዩ። ኩሉ ሰብ ገንዘብ ኩሉ ነገር ኣለዎ። Okay, so it's time to be professional, guys. ብዛዕባ ትሬዲንግ ክንዛረብ ኢና። ኣብ ዝሓለፈ ሰሙን ብዙሕ ዝተምሃርናዮ ነገር ኣሎ። ኣብ ዝሓለፈ ሰሙን was so amazing. ገለ ካብቲ ናተይ ስትራተጂ፣ ሪስክ ማናጅመንት ሓልየ ዝሰራሕክዎም ጌጋታት ኣለዉ። ኦፍ ኮርስ ኩሉ ግዜ ትምህርትታት ኣለዉ። ሓደ ኮይና ሸር ክንጋበር ኢና ማለት እዩ። ብተወሳኺ ኣብዛ ቪድዮ እዚኣ ደካፍለኩም ነገራት እንተሃልዩ እንታይ እዩ? ላይክ ሕዘር ቢላ ክገልጸልኩም ማለት እዩ። ኣብ ዝሓለፈ ሰሙን ዝወሰድናዮም ትሬድ ብሓደ ኮይና ጆርናል ክንገብሮም ኢና ጋይስ። ኦኬ? And then ድሕሪኡ ንዝመጽእ ዘሎ ሰሙን ናተይ ርእዮት፣ ናተይ ጠመታታት ኣብ ማርኬት ከመይ ይመስል ዘካፍለኩም ክኸውን እዩ። ስፔሻሊ DXY፣ ጎልድ፣ EURUSD and ናስዳክ ዘካፍለኩም ክኸውን እዩ። And then ኣብ መወዳእታ ኸኣ ኣብዚ ጀሚርናዮ ዘለና ናይ 1 ሚልዮን ቻለንጅ ክንደይ ፐርሰንት ሰሪሕና ኣለና ሸር ዝገብረኩም ክኸውን እዩ። I think ብዝሕ ዝበልኩም ካባኻትኩም ጽሒፍኩምለይ ነይርኩም ኢኹም። ኣብ ሰሙን ክልተ ግዜ ለቐቐልና ኢልኩም ነይርኩም፣ but unfortunately ክለቀልኩም ኣይከኣልኩን። ምኽንያቱ ከምዚ ዓይነት ኣሜዚንግ ዝኾነ ቪድዮ ክሰርሓልኩም እንተኾይነስ ግዜ ይሓትት እዩ ጋይስ። 1 ሰዓት ገለ ዝወስደለይ ስለ ዝኸውን ማለት እዩ። So ብዝተኻለን መጠን ኣብ ሰሙን ሓደ ግዜ ዝለቀልኩም ክኸውን እዩ። And I think ፌዝ 1 ክንሓልፍ ኢና ንመስል ኣብ ቀረባ፣ ወይ ክንተርፍ እውን ንኽእል ኢና። Okay? No guarantee. But ፌዝ 1 ተሓሊፍና እንታይ ኢና ክንገብር ዘለና እስኪ? ፌዝ 1 ተሓሊፍናስ እንታይ ኢና ክንገብር ዘለና? እንታይ ኢና ሰለብሬት ክንገብር? ኣብ ኮመንት ጸሓፉለይ፣ ናትኩም ሓሳብ ክሰምዕ ደሊ እየ ማለት እዩ። Okay? So ኣሜዚንግ ዝኾነ ግዜ ነይርና ማለት እዩ። ትሬድ ዘይገበርኩሎም መዓልትታት ኣለዉ። ንምንታይ ትሬድ ዘይገበርኩ ዘካፍለኩም ክኸውን እዩ። So then guys፣ ናብ ቻርት ክወስደኩም እየ። ብሓደ ኮይና ዲስከስ ክንገብር ኢና። Of course. Let's go. Ladies and gents፣ ሰላም ጥዕና ሃበለይ። ከመይ ትኾኑ? So we are here guys. ብሓደ ኮይና መጀመርያ ኣብ ዝሓለፈ ሰሙን ትሬድ ዝገበርናዮም ዕዳጋታት ክንርኢ ኢና። ቀጺልና ኸኣ ካብ ዝመጽእ ዘሎ ዕለት 17 ሶኒ ወርሒ 5 ማለት እዩ። ድሒርኩም እዛ ቪድዮ ትርእይዋ ተሊኹም 2026 ዕዳጋ ከመይ ይመስል ከኣ የንፍት ዘብለልኩም ክኸውን እዩ ማለት እዩ። So ነቶም ኣብዚ ሕጂ እዋን እዚ ቪድዮ ትከታተልዎ ዘለኹም ንዝመጽእ ዘሎ ሰሙን ትሬድ መግበሪ ክትጥቀምሉ ትኽእሉ ኢኹም። ነቶም ድሕሪ ነዊሕ ግዜ ነዚ ቪድዮ ትርእይዎ ዘለኹም ከኣ ኣብ ዕዳጋ ከይድኩም ቸክ ንምግባር ክጠቕመኩም ይኽእል እዩ። So ዕለት 17 ሜይ ሶኒ ክኸውን እዩ። ካብ ሶኒ ክሳብ ዓርቢ ዘሎ ዕዳጋ ናትና ከመይ ክመስል ይኽእል ዲስከስ ንገብር ክኸውን እዩ ማለት እዩ። ባት ቅድሚኡ ኣብ ዝሓለፈ ሰሙን ዝነበረና ትሬድ ከንፍተልኩም እዩ። So here we are፣ ሶኒ ማለት እዩ። ማርኬት ኦፐን ገይሩ፣ ኩሉ ግዜ ሰዓት 9:30 ኢና ላይፍ ንኣቱ። It's here. So ማርኬት ከም ትሪእዎ ዘለኹም ኮንሶሊዴት ይገብር ነይሩ፣ which means here is our original consolidation. ማርኬት ድሕሪኡ ኣብ ለንደን እውን ዳርጋ ኮንሶሊዴት ዝገብር ነይሩ። እንተጸቢና ማርኬት ናይ ለንደን ሎው ክሳብ ዝወስደልና ማለት እዩ። So it's here. Then ማርኬት ለንደን ሎው ምስ ወሰደልና ከዓ ብጣዕሚ ጽቡቕ ዝኾነ ኢንትሪ ሂብና ነይሩ። ሕጂ ኣብ 1 ሚኒት ክንወርድ ኢና መጀመርያ። go to this. We are here. So ሕጂ ኣብ 1 ሚኒት ተሪእናያ እታ ኢንትሮ ናትና እዚኣ ትመስል። መዓስ እዩ? ሶኒ ዝኸውን ዘሎ ጋይስ። The market strongly ንላዕሊ ከይዱ መፂኡ exactly ኣብዚኣ ክንኣቱ ክኢልና ነርና ማለት እዩ። And ኣቲና ማርኬት ንላዕሊ ከይዱ which is here ማለት እዩ። So ብጣዕሚ ፅቡቅ ሂብና። ብርግፅ ላይቭ ትሬድ ዝገብሩ ዝነበሩ ካልኦት ሜምበርስ ናትና፣ ካልኦት ኣባላት ናትና ብርግፅ 1 to 2 ኩሉ ግዜ ትሂብና ማርኬት ፓርሻል ንወስድ ኢና ወይ ብሬክ ኢቨን ኦር ኣብ ቀረባ ዘሎ ሊኩዊዲቲ ታርጌት ምግባር ኣሎ which is 1 to 2 ናትና ብርግፅ ማርኬት ሂብና እዩ ኣብቲ ሽዑ እዋን which is here ማለት እዩ። ስቶፕ ሎስ ልዕል ዝበለ እዩ ነይሩ፣ but 1 to 2 ኣብዚ ከባቢ ሂብና እዩ ነይሩ ማለት እዩ። ኦልሬዲ ማርኬት ኣብ ላዕሊ ስለ ዝበፅሐ ኣብዚ ከባቢ እዚ 1 to 2 ሂብና እዩ። 1 to 2 ማርኬት እንድሕር ዳ ትሂብና ገለ እንታይ ኣሎ ኢንፎርሜሽን ናትና ትሬድ ክንገብር ኮልና ወይ ብሬክ ኢቨን እቱ ኣብዚ ከባቢ ናትና ስቶፕ ሎስ ነምፅኦ ማለት እዩ፣ ወይ ከዓ ፍርቂ ካብቲ ዝኸፈትካያ ዲኻ ገለ ፓርሻል ትወስድ፣ ዝተወሰነ ፕሮፊት ትዓፁ ማለት እዩ። ፅቡቅ ሂብና ነይሩ ብርግፅ። ኣንፎርቹኔትሊ ቀልጢፉ እዩ ወሪዱ ከም ትሪእዎ ዘለኹም። ኣነ ብሬክ ኢቨን ኣብዚ ከባቢ ስቶፕ ሎስ ገይረ ነይረ። ብርግፅ ተፀብየ ነይረ ማርኬት ኣትሊስት ብላዕሊ ክሰብረልና ሓደ ንሰለስተ ክበና ማለት እዩ። ሪስክ ዝገበርክዎ ከዓ 0.5 ስለ ዝነበረ ብዙሕ ስለ ዘይኮነ 1 to 3 ክበን ተፀብየ ነይረ፣ but unfortunately ማርኬት ተመሊሱ ብሬክ ኢቨን ኣውፂና። But ናይ ሶኒ the painful ዝነበረት ግዜ እዚኣ እያ ነይራ። ኣብ I think ኣብ ቲክቶክ ኦር ኣብ ፌስቡክ እንድሕር ዳ ፎሎው ጌርኩም እንተሃሊኹም ኦር ኣብ ኢንስታግራም እዚኣ ሰደያ ነይራ ማለት እዩ። ከም ትሪእዎ ዘለኹም 1% ሪስክ ገይረ ነይረ ኣብዚኣ። ኦልሬዲ ኣብዚኣ ነዛ ፌዝ 1 ክሓልፋ ይኽእል እየ ዝብል ግምት ነይርኒ። ምክንያቱ ሎንግ እየ ኣትየ፣ ብዙሕ መፅናዕቲ ገይረ ነይረ። ከም ትሪእዎ ዘለኹም ሙሉእ ቴክ ፕሮፊት ንክህበኒ ንሶሉስ ማለት እዩ። ሕጂ ሶኒ ኣትየ፣ but ክሳብ ሶሉስ ዘሎ ሆልድ ክገብራ ኢለ ዳኣተኽዋ ትሬድ ነይራ which is ኣብዚ ከባቢ እዚ። ሕጂ ሶኒ ኣጋጣሚ ኮይኑ ማርኬት ብጣዕሚ ፅቡቅ ተንቀሳቂስልና ክሳብ ኣብዚ በፂሐ ነይረ። እዚ መዓስ እዩ? ኣብ ሶኒ ዝኸውን ዘሎ ማርኬት ኣብዚ ከባቢ እዚ በፂሕልና ነይሩ። I was so happy honestly ኣብዚ ከባቢ እዚ ማርኬት ምስ በፅሐ ፓርሻል ዓፅየ ዝተወሰነ I think 1% ዝኸውን ተዘይተጋጊ ዓፅየ ነይረ ኣብዚ ከባቢ እዚ መፀለይ ማለት እዩ ፕሮፊት። So then ይፅበ ማርኬት ንታሕቲ ክወርድ ማለት እዩ። But እንታይ ጌጋ ክንብሎ ይንኽእል ኢና፣ ግን እንታይ ገይረ ኣብዚ ስቶፕ ሎስ ናትና ተሪእኽሞ ስቶፕ ሎስ ናተይ ብጣዕሚ ፀቢብ ነይሩ። ክኣቱ ከለኹ here ብጣዕሚ ፀቢብ ነይሩ። ኣብ ማርኬት ተመሊሱ ኣብዚ ከባቢ እዚ በፂሑ ከውፀኒ እዩ ዝብል ግምት ኣይነበረን። I know ክምለስ ከም ዝኽእል there is no guarantee, but ተመሊሱ ከውፀኒ እዩ ዝብል ግምት ግን ኣይነበረን። ናብዚ ከባቢ እዚስ ካብዚ ክመፅእ እዩ ዝብል ግምት ኣይነበረን። But it's market guys፣ ኩሉ ግዜ ሪስክ ማናጅመንት ናትካ ተዘይሓሊኻ ግሪዲነስ ስስዕ ክንብሎ ንኽእል። ኣብዚ ከባቢ እዚ ማርኬት 3% ገለ ዝኸውን ሂብን ነይሩ ተዘይተጋጊ ተዝወፅእ ነይረ was so amazing ዝኾነ ግዜ መሃለውና ነይሩ ማለት። But unfortunately ማርኬት ወፂኡ ንላዕሊ ከም ትሪእዎ ዘለኹም ናብዚ ይመፅእ ማለት እዩ። ቅድሚ ምምፅኡ ማርኬት ኣብዚ ከባቢ እዚ ከሎ ምናልባት ኒውስ ገለ ከጋጥም ይኽእል እዩ ለይቲ ምናልባት ከይከውን ኢለ ስቶፕ ሎስ ናተይ ናብዚ ብሬክ ኢቭን የምፅኦ ማለት እዩ። ከም ትሪእዎ ዘለኹም ማርኬት ተመሊሱ ናብ ናተይ ብሬክ ኢቭን መፂኡ ኣውፂእኒ which is ውልቃዊ ፅልኢ ኣምሲልዎ ማለት እዩ። ሶሉስ ማለት እዩ ለይቲ ከም ትሪእዎ ዘለኹም ንግሆ ተሲአ ምስ ረኣኽዎ ማርኬት ኦልሬዲ ለይቲ እዩ። ኦልሬዲ ቴክ ፕሮፊት ናተይ ሃሪሙ ሓዲሩ ማለት እዩ። ሙሉእ ቴክ ፕሮፊት ናተይ ማለት እዩ። Yeah, unfortunately it's part of the game. ብሬክ ኢቭን ስለ ዘውፀኒ it's okay. Almost 1% ዝኸውን እውን ስለ ዝሰራሕኹ it's okay, but ኣጋጢምና ነይሩ ማለት እዩ። So ሶኒ እዩ ካብዚኣ ንወስዳ ለሰን እንተሃለያ ኩሉ ግዜ ሪስክ ቱ ሪዋርድ ሬሽዮ ናትካ ፈሎው ክትገብር ክትኽእል ኣለካ። 1 to 3 እንድሕር ቅድሚ ምእታውካ 1 to 3 ክወስድ ተልካ ክትወስድ ኣለካ። 1 to 4 ተልካ 1 to 4። So this is, but ኣነ ከም ስዊንግ እየ ክጥቀም ሓሲበ፣ ንውሕ ዝበለ ግዜ እየ ክዕቅባ ሓሲበ ነይረ፣ but unfortunately ኣይህረመትንን። ኣብ ንሪኦ ዘለና ድሕሪኡ ሶሉስ እውን ማርኬት ብጣዕሚ እዩ ወሪዱ። ንታሕቲ ወሪድልና ነይሩ። Which is ከባቢ እዚ ሰሉስ ወሪድልና። እዚኣ ኢንትሮ እዚኣ ኸ ናይ ሰሉስ እያ። ሕጂ ሶኒ already ናብ 5 ሚኒት ክንምለስ ኢና። ከም ትሪእዎ ዘለኹም ሶኒ ካብ ላዕሊ ወሪድልና ነይሩ። So ሰሉስ ማርኬት ንላዕሊ ክወፅእ ይኽእል እዩ ዝብል ግምታት ነርና። So ሰሉስ ማርኬት እንታይ እዩ ዝገብር ነይሩ? Fair value gap ነርና by the way። ናብዛ fair value gap ክመፅእ እዩ ኣብ ናይ daily ተመፂና። Can I show you guys? ኣብ daily time frame እንተ ደኣ መፂና it's here። Fair value gap ነርና እዩ ኣብ daily time frame here guys። Fair value gap ነርና። ኣብዚ ዘሎ fair value gap ናትና መሊኡ ማርኬት ንላዕሊ ክወፅእ እዩ ካብ ዝብል ግምታት ኢና ኣቲና። እዚ መዓስ እዩ ዝኸውን ዘሎ? It's here። Already fair value gap ኣለና ኩሉ ነገር which is here። ኣብ ናይ 1 ሰዓት ተመፂና። So ማርኬት fair value gap መሊእልና። ምስ መላእልና ከዓ ማርኬት ንላዕሊ ክወፅእ ይኽእል እዩ ብዝብል ግምታት ንኣቱ ማለት እዩ። መዓስ እዩ? ሰሉስ ማለት እዩ። It's here። ማርኬት fair value gap ምስ መልአልና ግን ከም ትሪእዎ ዘለኹም ንታሕቲ deeply ወሪዱ። ፅቡቅ ነገሩ ኣብዚኣ 1% ዝኸውን ሪስክ ጌርና ነርና። Then ማርኬት ንላዕሊ here ክሳብ ኣብዚ ክመፀልና ኤክስፔክት ጌርና ነርና fair value gap ምስ መልአ ማለት እዩ። But ከም ትሪእዎ ዘለኹም ኣንፃርና ከይዱ። ሕጂ ኩሉ ግዜ ኣነ stop loss ተሃሪምኒ or ተኸሲረ ከም ትሪእዎ ዘለኹም ኩሉ ግዜ ድግምቶ መዓስ እዩ ተልኩምኒ፣ እንድሕር ደኣ ማርኬት ካብ stop loss ናተይ ምስ ውፀኒ ንላዕሊ ተተመሊሱ there was ናይ ማርኬት መፅናዕቲ ጌጋ ነይሩ ክትብሎ ትኽእል እያ። እንድሕር ደኣ ካብ stop loss ናተይ ምስ ሃረመ ክንዲ ዝኣክል ተተንቀሳቒሱ እዚ ክሳራ ይብሎን እየ ኣነ። Part of the game፣ ዝተወሰነ ክፍሊት እዩ፣ ግዴታ ክፍሊት ትኸፍሎ ዘለካ እዩ። But unfortunately ቅር ዝበለና ነገር እንተሃልዩ ከም ትሪእዎ ዘለኹም ታሕቲ ወሪዱ ማርኬት። ይኹን ደኣ እምበር ለይቲ ናብ ረቡዕ ዘውግሕ ማለት እዩ ማርኬት ወፂኡ all time high ሃሪሙ ሓዲሩ ከም ትሪእዎ ዘለኹም። It's crazy። It's ናስዳክ። So guys፣ እንድሕር ደኣ ናይ ሎሚ 3 ዓመት 4 ዓመት እዛ ቪድዮ ትከታተልዋ ተሊኹም ከዓ yeah ኣብ ናይ ትራምፕ ግዜ ብጣዕሚ ተሸጊርና ከም ዘለና ሓብረኩም ይፈቱ። ነፍሲ ወከፍ ሰዓት ነፍሲ ወከፍ መዓልቲ guys ኩሉ ግዜ news እዩ፣ ኩሉ ግዜ red folder life ኢና ንነብር ዘለና። And then you should know that ኣብዚ 2026 trade ይገብር ነረ ዝበለኩም trader ክንደይ ዝኣክል experience ከም ዘለዎ ማለት እዩ። Trader 2026 survive ክገብር ዝኽኣለ፣ ኣብ ናይ ትራምፕ ግዜ survive ክገብር ዝኽኣለ bro ኣብ ካልኣይ ኩናት ዓለም ከም ዝተሳተፈ ኣብ ግምት እትዎ ኢኹም፣ ገይረኩም ሕሰብዎ ኢኹም። That's it። We are in war with the market ኣብዚ ሕጂ እዋን ማለት እዩ። ኣብ ኩናት ኢና ዘለና ኣብ ናይ ትራምፕ ግዜ። So ከም ትሪኦ ዘለኹም ሰሉስ ሕጂ ካብ ሶኒ ክሳብ ሰሉስ ማርኬት ክንዲ ዝኣክል ወሪዱ ናብ ውሽጢ ውሑዳት ሰዓታት ከም ትሪኦ ዘለኹም all time high ማርኬት ሃሪሙ፣ which is this is so so crazy, but still ኣብ ማርኬት ንፅበዩ። ሕጂ ሰሉስ ካብ ግምተይ ወፃኢ ስለ ዝነበረ ማርኬት ሙሉእ ሙሉእ ከንብቦ ይክእል ነየን። So ረቡዕ ዕረፍቲ ክወስድ ነርኒ guys፣ ሓሙስ ዕረፍቲ ክወስድ ነርኒ guys። Then መዓስ መፂና ሽዑ? ዓርቢ። መዓስ ዓርቢ? ሎሚ here። ሓሙስ ዝረኸብኳ trade ነራ እዚኣ፣ ግን ኣብ ዕረፍቲ እየ ነረ ምስ family ማለት እዩ። Trade ኣይገበርኩን፣ ኣይኣተኽዋን። But እዚኣ እውን ርአያ ነረ፣ ከምዚ ኣስሚረላ ጥራየ፣ ግን ፅብቕቲ ከይዳ but trade ኣይገበርክዋን። So then መዓስ መፂና? ዓርቢ guys። ዓርቢ ሎሚ ሰለስተ trade ወሲድና ነርና። Was so successful፣ ብጣዕሚ ሓሪፍ ዝኾና trade እየን። ናይ መጀመርያ trade ናትና ብ live account ናተይ እያ trade ገይረያ፣ ብ live ናተይ funded accounts ማለት እዩ። ናተይ broker ገይረ trade ገይረያ ነረ። It was so beautiful entry። I don't know even ካብ 2026 ንደሓር which is ክሳብ ሕጂ ካብ ዝወሰድክወን entry ብጣዕሚ smooth ንፅርቲ entry እያ ነይራ። Then I'm gonna show you። So ንእሽተይ ክገልፀልኩም እየ ንሳ። ኣብ ከምዚ ገይረ ከጥፍኦ እየ መጀመርያ። Here እታ trade ዝገበርክዎ ኣነ እዚኣ ትመስል ከም ትሪኦ ዘለኹም። It was so beautiful። Stop loss ናተይ everything was amazing and it was so nice። ካልኦት ኣባላት ናትና trade ዝገበርዎ trade ዝገበርዎ trade ዝገበርዎ Here trade ዝገበርዎ፣ here trade ዝገበርዎ፣ trade ዝገበርዎ። Look at this, guys. This is so wonderful and I'm so proud to be a mentor of these guys ማለት እዩ። Everybody was so amazing and the teamwork was ልዕሊ ኩሉ the teamwork was so perfect and I was, as always, so proud. So then ነዚ ይመስል and next እንታይ ይመስል ማርኬት ንዝብል እቲ ግዜ I don't think so ኣብዚ ዘካፍለኩም ማለት እዩ guys, but ኣብ ቴሌግራም ሸር ክገብረልኩም እየ። So ኣብ ቴሌግራም ጆይን ግበሩ guys. ናይ DXY፣ ጎልድ፣ Euro USD፣ US 100 ናተይ ባያስ ሸር ዝገብረኩም ክኸውን እዩ ኣብ ቀዳመ ሰንበት ማለት እዩ። So thank you for watching this video. Oh, sorry, I think ናተይ ስክሪን ሓደ ግዜ ሸር ዝገብረኩም ክኸውን እዩ፣ ናይቲ ናይ 1 ሚልዮን ክንደይ ፐርሰንት ሰሪሕና ኣለና ዝብል ማለት እዩ። Yeah guys, ባዕልኻትኩም ክትሪእዎ ትኽእሉ ኢኹም። So let's go. 0.5, it is like ትማሊ ትሬድ ከም ዘይገበርኩ ነጊረኩም ነይረ። ብሬክ ኢቭን ገለ ዝወፀነሉ ነይሩ። By the way, ክሳብ 2% ዝኸውን ዳውን ወሪድና ነርና ኢና ብሰሙን እዚ። ምስ ከምኡ ኦቨርኦል ግን ኣብዚ ስክሪን ከም ትሪእዎ ዘለኹም 24,000 ክንሰርሕ ክኢልና ኣለና። So kind of ናብ ከባቢ 76,000 ፕሮፊት እዩ ዝተርፈና ፌዝ 1 ንክንሓልፋ ማለት እዩ። That's it ማለት እዩ። ባያስ ናተይ ኣብ ቴሌግራም ዝለቀልኩም ክኸውን እዩ። ቀዳመ ሰንበት ግዜ ሂበ ባያስ ዝሰደልኩም ክኸውን እዩ። ብተወሳኺ ስታርቲንግ ካብ ዝመፅእ ዘሎ ሰሙን ማለት እዩ፣ ብፍላይ ሶኒ፣ ሶሉስ፣ ሓሙስን ዓርብን ማለት እዩ፣ ናተይ ባያስ ናይ Euro USD፣ ጎልድ፣ US 100 and DXY ሓዊስካ ዝሰደልኩም ክኸውን እዩ ማለት እዩ። So join ግበሩ ኣብ ቴሌግራም guys, and thank you for watching, guys. Thank you.